ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተክርስትያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ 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 ሕጂያ እታ መዓልቲ ምድሓን፣ ሕጂያ። ሰላም ክርስቶስ ንዓኻትኩም ይኹን። ነዚ መደብ እዚ ትርእይዎ ዘለኹም በዚ ሰዓት እዚ፣ እዚ መደብ እዚ ወንጌል ንኹሉ ዝብል ብራሕቦት ቤተክርስትያን ዝዳሎ መልእኽቲ እዩ ማለት እዩ። እዚ ኸዓ ዝግበር ኩሉ ግዜ ሰሙናዊ እዩ። ስለዚ ሎመዓልቲ ድማ ኣነ ኣብ ቅድሚኹም ኮይነ ንእሽተይ ቃል እግዚኣብሔር ቁሩብ ደቓይቕ ከካፍለኩም እየ። ሎመዓልቲ ንሪኦ ድማ ቃል ኣምላኽ ኣብ ግብረ ሃዋርያት ዘሎ ምዕራፍ 17 ካብ 23 ስጋዕ 31 ዘሎ ሓሳብ ኢና ክንሪኦ። ነዚ ብሓባር ከነንብቦ ከለና፣ እዚ ሓሳብ እዚ እንተርኢናዮ፣ ሃዋርያ ጳውሎስ ካብ ቤርያ ከይዱ ኣብ ኣቴንስ ወይ ድማ ኣቴንያ ትበሃል ከተማ ኣትዩ፣ ኣብታ ከተማ እቲኣ እናተዛወረ ከሎ ብዙሓት ጣዖታት ወይ ድማ ኣስማት መላእኽቲ ብብዝሒ ምስ ረኣየ፣ መንፈሱ ተቓጺሉ ወይ ድማ ስቲር ኣፕ ኮይኑ። ምኽንያቱ እቶም ሰባት እቲኦም ሰብ ኣቴንስ ንሓድሽ ነገር ምርኣይ፣ ንሓድሽ ነገር ምስማዕ ልምዲ ስለ ዝነበሮም፣ እዞም ሰባት እዚኦም ንዝረኸብዎ ኣምላኽ ኢሎም፣ ኣምላኽ እዩ እንተኢልካዮም ሓደ ነገር ኣምላኽ ኢሎም ዘቐምጡ፣ ዝሰግድሉ፣ ዘምልኽዎ፣ ሓድሽ ኣምላኽ፣ ሓድሽ ኣምላኽ፣ ሓድሽ ዓይነት ኣምላኽ ዝለመዱ ሰባት እዮም ነይሮም። እቲ ከተማ እቲ እኳ ዓቢ እንተነበረ፣ ከምዚ ዓይነት ሰባት እዮም ነይሮም። ስለዚ ጳውሎስ ኣብዚ ኣጋጣሚ እዚ እቲ ከተማ እቲ ክዘውር፣ ክንቀሳቐስ ከሎ፣ ብዙሓት ኣማልኽቲ፣ ብዙሓት ጣዖታት ምስ ረኣየ፣ መንፈሱ ተቓጺሉ ዝተዛረቦ ሓሳብ ኢና ክንሪኦ ማለት እዩ። ካብ ጥቕሲ 23 ምዕራፍ 17 ግብረ ሃዋርያት ተሪእናዮ፣ እናዞርኩ መቓብስኩም ክርኢ ከለኹ፣ ዘይተፈልጠ ኣምላኽ ዝብል እተጻሕፎ መሰውኢ ረኸብኩ ኢልዎም ጳውሎስ። ክዘውር ከሎስ ዘይተፈልጠ ኣምላኽ ዝብል ከኣ ረኺቡ። ኣዝዩ ገሪሞ። ከምዚ ከኣ ሽዑ ኢሉ፣ እምበኣርሲ እዚ ዘይፈለጥኩሞ እተምልኽዎ ዘለኹም ንዑ ኣነ ነግረኩም ኣለኹ ብል ኣሎ። እቲ ዓለምን ኣብኣ ዘሎን ዝገበረ ኣምላኽ፣ ንሱ ጎይታ ሰማይን ምድርን እዩ። ብኢድ ኣብ ተሃንጸ መቓድስ ኣይሓድርን እዩ። ንሱ ህይወትን ትንፋስን ኩሉ ነገርን ኩሉ ዝህብን እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ካብቶም ተቐነይትኹም ድማ ሓያሎ፣ ንሕና ካብ ዓሌት ኣምላኽ ኢና ኢሎም ከም ዘለዉ፣ ብኡ ኢና እንነብርን እንወሳወስን፣ ብኡ ኸኣ ኢና ዘለና እሞ፣ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ። ንሱ ካብ ነፍሲ ወከፍና ዘይረሓቐ ክነሱ፣ ዘመናት ምናልባሽ ሃሰስ ኢሎም እንተረኸብዎ፣ ንኣምላኽ ምእንቲ ክደልዩ፣ ንመናብሪኦም ድማ ውስን ዘመናትን ድቡብ ደረትን ሓገገሎም። እምበኣርስከ ዓሌት ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ። ኣምላኽ ነቲ ዘመን ድንቁርና ሓሊፉ፣ በቲ ካብ ምዉታት ዘተንስኦ እሞ፣ ብኡ ንኹሉ እምነት እናሃበ ዝመደቦ ሰብኣይ፣ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ ዝብል ሓሳብ መልእኽቲ ሕሊፉሎም ነቶም ህዝቢ ኣብቲ ግዜ እቲ ዝነበሩ ማለት እዩ። እዚ ሓሳብ እዚ እንተሪእናዮ እምበኣር፣ እዞም ሰባት እዚኦም ንኣምላኽ ከም ሓደ ግኡዝ ኣቐሚጦሞ ስለ ዝነበሩ፣ ብፍላይ ድማ ነዚ ዘይተፈልጠ ኣምላኽ ዝብል ከኣ ኣቐሚጦም ስለ፣ ነዚ ምኽንያት ብምጥቃም፣ ዘይተፈልጠ ኣምላኽ እትብልዎ ከምዚ ትርእይዎም ዘለኹም ውሱናት ዝኾኑ ኣምላኽ ኣይኮነን። እዚ ኣምላኽ እዚ ብሎም ኣሎ። መጀመርያ እንታይ ኢልዎም? ንሱ ጎይታ ሰማይን ምድርን እዩ። ከም ትሓስቦ ዘለኹም ውሱን ኣይኮነን፣ ድሩት ኣይኮነን። ጎይታ ሰማይን ምድርን እዩ። ከምዚ ጨንቆ ኢድ ሰብ ኣየገልግሎን እዩ። ኣብ ኢድ ሰብ ዝሰርሖ ኣይቅመጥን እዩ። ንሱ ዓቢ እዩ። ህልው ኣምላኽ እዩ። ሕጂ ንስኹም ትፈጥርዎ ወይ ድማ ክሪኤት ትገብርዎ ኣምላኽ ኣይኮነን፣ ትምስርሕዎ ኣምላኽ ኣይኮነን ኢሉ ክዛረቦም ከሎ ኢና ንሪኦ። ምናልባት ብዙሕ ኣብ ዓለምና እንተርኢናዮ ንኣምላኽ ደሪቶሞ ከም ዝመሰሎ ብስእሊ ይኹን ብምስሊ ይኹን ብዝተፈላለየ ነገር ነቲ ኣምላኽ ዝብልዎ ደሪቶሞ ዝነብሩ ኣብ ዓለምና ቁጽሪ ይብሉን። ጳውሎስ ግን ኣምላኽ ከምቲ ንስኹም ትሓስብዎ ድሩት ኣይኮነን እዩ ዝብለና ዘሎ። እምበኣር ኣምላኽ እንታይ ወይ ድማ ስላሴ እንታይ እዩ? ኣቦ፣ ወድ፣ መንፈስ ቅዱስ ክንብል ከለና፣ ኣምላኽ ክንብል ከለና እንታይ እዩ? ጎይታና የሱስ ክርስቶስ ሓደ ግዜ ኣብ ራእይ ዮሃንስ ምዕራፍ 21 ጥቕሲ 6 ንርእሱ ክገልጻ ከሎ፣ ተመሳሳሊ እውን ራእይ ዮሃንስ ምዕራፍ 22 ጥቕሲ 13 ተመሳሳሊ ክገልጻ ከሎ፣ ኣነ ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን፣ ከምቲ ሰብ ዝድርተኒ ኣይኮንኩን ይብላ። ኣነ ኣልፋን ኦሜጋን። ኣልፋን ኦሜጋን ማለት ናይ ግሪክ ቃላት እዮም። ኣልፋ ማለት መጀመርያ፣ ከምዚ ኤ ንብሎ ማለት እዩ። ኦሜጋ ማለት ከዓ መወዳእታ፣ ዘድ ማለት። ስለዚ መጀመርያ ኢልና እንተሓሲብና ኣነ እዩ፣ መወዳእታ ኢልና እንተሓሲብና ኣነ እዩ። ሽዑ ዝፍጠር ዘይኮንኩስ ኣነ ኣብቲ መጀመርያ ትብሎ እስኻ ኣብኡ ኣለኹ፣ ኣብቲ መወዳእታ ትብሎ ኣብኡ ኣለኹ እዩ ዝብል ዘሎ። በቲ ንዖም ዝርድኦም ቋንቋ ኣልፋን ኦሜጋን፣ ምኽንያቱ ኣቴንስ ግሪክ እዩ። ስለዚ ብቋንቋ ግሪክ እዩ ከዓ ዝዛረቦም ዘሎ። ኣልፋን ኦሜጋን፣ እቲ መጀመርያ ትብልዎ ኣነ፣ እቲ መጨረሻ ትብልዎ ኣነ ኢሉ ጎይታ የሱስ ክርስቶስ መንነቱ ይገልጽ ኣሎ። ስለዚ ልክዕ ጳውሎስ ከዓ ከምኡ እዩ ዝብሎም ዘሎ፣ ኣምላኽ ኣልፋን ኦሜጋን እዩ። መጀመርያ እምበኣር ንኣምላኽ ክንፈልጦ ዘለና መጀመርያ ሶርስ እሱ እዩ። ኣብቲ ሶርስ ህልው እዩ፣ ኣብቲ ኦሜጋ ከዓ ህልው እዩ። ሕጂ እውን ኣሎ። ስለዚ ናይ እግዚኣብሔር ህልውና እንድርቶ ኣይኮነን። እግዚኣብሔር ኣዝዩ ዓብዪ እዩ፣ ህልው ድማ እዩ ኣብ ፍጥረታት ኩሉ። ካብ ፍጥረት ዝወፀ ዘይኮነስ ፍጥረታት ኩሉ ካብኡ እዮም ወፂኦም። ምኽንያቱ ኣብኡ እንታይ እዩ ዝብለና ዘሎ? ሰባት ኣብ ርእሰ ኩላ ምድሪ ክነብሩ ኢሉ ዓሌት ሰብ ፈጠረ። ንሰብ ዘምፅኦ ንሱ እዩ። ሰባት እስኹም ማለት እዩ ንዕኦም። እስኹም ሰባት ንኽትፍጠሩ ንኽትበዝሑ ዝገበረ መጀመርያ ሓደ ሰብ ዝፈጠረ እሱ እዩ እብል ኣሎ። ስለዚ መጀመርያ እምበኣር እግዚኣብሔር ዝድረት ኣምላኽ ኣይኮነን። ብምስልን ብስእልን በቲ ናህና ዓቐን ኣእምሮ ዝዕቀን ኣምላኽ ኣይኮነን። ኣልፋን ኦሜጋን። ኣብ መዝሙር ዳዊት ምዕራፍ 90 ጥቕሲ 1 እንታይ ኢሉ ገሊጽዎ እቲ ዘማሪ? ጎይታየ፣ ካብ ወለዶ ንወለዶ መዕቆቢ ኮይንካና፣ ኣኽራን ከይተወልደ፣ ምድርን ዓለምን ከይፈጠርካ፣ እረ ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ። ኢኻ ካብ ዘለኣለም ንዘለኣለም ኣምላኽ ኢኻ። ፍጥረት ዘየሎ ከሎ ንስኻ ካብ ዘለኣለም ንዘለኣለም ኣምላኽ ኢኻ። ክብሪ ንኣምላኽ። መጀመርያ እምበኣር ሓደ ሰብ ክፈልጦ ዘለዎ ናይ እግዚኣብሔር ባህሪ፣ ናይ እግዚኣብሔር መንነት፣ እግዚኣብሔር ኣልፋን ኦሜጋን፣ ካብ ዘለኣለም ንዘለኣለም፣ መጀመርታ መወዳእታ። እምበኣር ማለት እዚ ኩሉ ነገር ኣብ ትሕቲ ህላውነት እግዚኣብሔር እዩ ዘሎ ማለት እዩ። ስለዚ እዩ ኣብ መዝሙር ዳዊት ምዕራፍ 139 ጥቕሲ 8 እንታይ ኢሉ ገሊጽዎ ንኣምላኽ? ሰማይ እንተደየብኩ ንስኻ ኣብኡ ኣለኻ እዩ። መንጸፈይ ኣብ ሲኦል እንተንጸፍኩ እንሆ ንስኻ ኣብኡ ኣለኻ። ህላውነት ናይ ኣምላኽ ክገልጽ ከሎ ፍጹም ርሒቐ ኢለ ሰማይ ተኸድኩስ ኣብኡ ኣለኻ እዩ። ፍጹም ርሒቐ ኢለ ኸዓ ሲኦል ተኸድኩስ እስኻ ኸዓ ኣብኡ ኣለኻ። ጸልማት ይኸውለኒ እንተበልኩ፣ ኣብ ዙርያ ዘሎ ብርሃን ከኣ ለይቲ ይኹን እንተበልኩ፣ ንዓኻ ጸልማት ኣይጽልምተካን። ዋላ ብጸልማት ተተኸወልኩ፣ ለይቲ ይኹን ይጸልምት፣ ዝርእየኒ የለን እንተበልኩስ፣ ዋላ ሓደ ዝኽእለካ የለን። ጸልማት ኣብ ጸልማት ህያው እዩ፣ ኣብ ብርሃን ህያው እዩ። ኣብቲ ሲኦል ዝበሃል እግዚኣብሔር ህላውነቱ ኣሎ። ኣብቲ ሰማይ ጥርዚ ንብሎ ናይ እግዚኣብሔር ህላውነት ደረት የብሉን። ስለዚ እምበኣር መጀመርያ ክንፈልጦ ዘለና እግዚኣብሔር ምንጪ ናይ ኩሉ እዩ። ንሱ ግን ባዕሉ ህልው እዩ። ኣብ መጨረሻ ኸዓ እንተኸድና ኸዓ እግዚኣብሔር ኢና ንረኽቦ። ብዝኾነ ዓይነት ብራንችስ መገዲ ንኺድ እንረኽቦ እግዚኣብሔር። በየናይ መልክዕ እንረኽቦ እዩ ሕጂ እታ መልእኽተይ ክሓልፋ ዘለኹ። ንኣምላኽ ተበጊስና ኣለና። ከም ሰባት እግዚኣብሔር ፈጢርና ኣሎ። ተባዚሕና መጺና ኣለና። መጨረሻና ግን ዝኾነ ዓይነት ብራንች ንፍጠር፣ ብጸልማት ንኺድ፣ ናህና መገዲ ንኺድ፣ ኣብ መጨረሻ ግን እንረኽቦ እግዚኣብሔር። ምኽንያቱ ኦሜጋ ንሱ እዩ። ኦሜጋ ንሱ እዩ። ስለዚ እዩ ሃዋርያ ጳውሎስ እምበኣር እንታይ ይብሎም ኣሎ? ጥቕሲ 30፣ 31 ኣብታ ግብረ ሃዋርያት 17 ከንብባ እየ። ኣምላኽ ነቲ ዘመን ድንቁርና ኣሕሊፉ ብሎም ኣሎ። ሕጂ እምበኣር እግዚኣብሔር ኣልፋ እዩ፣ ኦሜጋ ካብ ኮነ ሕጂ እምበኣር እቲ ናይ መጨረሻ ጉዕዞና፣ ናይ መጨረሻ ህይወትና እምበኣር ምስ ኣምላኽ ክኸውን እግዚኣብሔር ሓደ ዘመን ድንቁርና ዝበሃል ብዘይ ምስትውዓል ሰብ ኣብ ሓጢኣት ዝመላለሶ ዝነበረ ኣሕሊፉ ሓደ ብርሃን ኣምጺኡ። እንታይ ይብለና ኣሎ? በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይንገር ኣሎ፣ ይእወጅ ኣሎ። እንታይ ይብል ዘሎ? እግዚኣብሔር ኣልፋን ኦሜጋን እዩ። ምናልባት ሕጂ ንስኻ ኣለኻ፣ መጨረሻኻ ግን ብዝኾነ ዓይነት መገዲ ኺድ፣ ኣምላኽ ኣብኡ ኣሎ። በየናይ መገዲ ኢኻ ትረኽቦ? ንኣምላኽ ሽዑ። መጨረሻኻ ክትበጽሕ ከለኻ ሲ ንኣምላኽ በየናይ መገዲ ኢኻ ትረኽቦ? ኣብዚ ክልተ ነገር እዩ ዝገልጽ ዘሎ። እቲ ሓደ ዘመን ድንቁርና ሓሊፉ ካብ ምዉታት ዘተንስኦ ወዲ የሱስ ክርስቶስ ንምድሓን ንንስሓ ዝኸውን ዕድል ሂቡ ኣሎ። እሳ ንንስሓ ዕድል ሂቡ ኣሎ። ኣብ መጨረሻ ግን ብጽድቂ ድፈርደላ መዓልቲ ኸኣ ወሲኑ። ንንስሓ ዕድል ሂቡ ኣሎ፣ ትጓዓዝ ኣለኻ ብዝኾነ ዓይነት መገዲ። ኣብ መጨረሻ ግን ብጽድቂ ዝፈርደላ መዓልቲ ኸኣ ወሲኑ ኣሎ። ስለዚ እግዚኣብሔር ጻድቕ ስለ ዝኾነ፣ ብጽድቂ ኸኣ ዝፈርድ ኣምላኽ ስለ ዝኾነ፣ እምበኣር ነቲ ንምድሓን ኢሉ ዝተገልጸ የሱስ ክርስቶስ ንኽትቅበሉ መዓልቲ ንስሓ ክኾነልኩም ንእውጅ ኣለና እዩ ዝብል ጳውሎስ። ክብሪ ንኣምላኽ። ስለዚ ኣሕዋተይ፣ ምናልባሽ ኣብ ህይወትና፣ ብፍላይ ድማ ኣብዚ ዘመን ዘለና፣ ሓደ ሓደ ግዜ ኣብ ሓደ ክውል ዝበለ ቦታ ሰባት ስለ ዘይረኣዩና፣ ኣምላኽ ዘይርእየና ክመስለና ይኽእል። ሓደ ሓደ ግዜ ኸኣ ናህና ጓል መገዲ ሒዝና ክንጓዓዝ ከለና፣ ብኡ ኣምላኽ ዘየለ ክመስለና ይኽእል እዩ። ብዝኾነ ዓይነት ብራንችስ ንኺድ፣ ብዝኾነ ዓይነት መገዲ ንኺድ፣ ብጸልማት ንኺድ፣ በኽራን ንኺድ፣ ብሰማይ ንኺድ፣ ብምድሪ ንኺድ፣ ብትሕቲ ምድሪ ንኺድ፣ ጉዕዞና መጨረሻና ዝረኽበና ኣምላኽ እዩ። እሱ ኸኣ ብጽድቂ ዝፈርደላ መዓልቲ ወሲኑ ኣሎ። ስለዚ ኣሕዋተይ፣ እግዚኣብሔር ካባይ ደቂ ሰባት ከምልጡ ይክእሉን እዮም። ኣልፋ ኣነ፣ ኦሜጋ ኸኣ ኣነ ካብ በለ እግዚኣብሔር፣ እምበኣር እንታይ እቲ ብጽድቂ ዝፈርደሉ ግዜ? ኣብ ራእይ ዮሃንስ ምዕራፍ 21 ጥቕሲ 8 ከምዚ ይብል፣ እቶም ፈራህትን ጥቕሲ 6 ሒዘ ክኸንብባ እየ። እዚ ክኸውን እዩ፣ ኣልፋን ኦሜጋን መጀመርታን መወዳእታን ኣነ እየ። ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ። ስለዚ እዛ ፍርዲ እዚኣ እምበኣር ክልተ ነገራት ትብለና። ሓደ፣ ነቲ ዝጸምአ ብሓቂ ንዓይ ዝደለየኒ፣ ምንጪ ኣነ ምዃነይ ዝተረድኦ፣ ምሳይ ዝተመላለሰ፣ ንወደይ የሱስ ክርስቶስ ዝተቐበለ፣ ነቲ መዓልቲ ንስሓ ዝተቐበለ ሰብ ጽምኣቱ፣ ርዌቱ ካባይ ዝደሊ ሰብ፣ እዚ ሰብ እዚ ብኸምኡ ማይ ህይወት ክህቦ እየ። ኣብታ መዓልቲ ፍርዲ ብጽድቂ ዝፈርደላ መዓልቲ ማይ ህይወት ክህቦ እየ ይብል ኣሎ። እታ ካልኣይቲ ኸኣ ጥቕሲ 7፣ እቲ ዝስዕር ነዚ ክወርሶ እዩ። ኣነ ኣምላኹ ክኾነ፣ ንሱ እውን ውሉደይ ክኾነኒ እዩ። ስለዚ ናይ ብሓቂ ዝጸምአ ሰብ ኣምላኽ ምንጪ ኩሉ ምዃኑ ተረዲእዎ፣ ርዌቱ ድማ፣ ዕረፍቱ ድማ፣ ናብሩ ድማ ብኣምላኽ ክኾነሉ፣ መወዳእቱ ድማ ብኣምላኽ ክኾነሉ ዝመረጸ ሰብ፣ እዚ ሰብ እዚ ምስ ኣምላኽ ውሉድ ኮይኑ ንዘለኣለም ክነብር ይብለና። እታ ካልኣይቲ ግን ጥቕሲ 8፣ እቶም ፈራህትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣኦትን ብዘለዉ ሓሰውትን ግና ጊዴኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት እዩ በለኒ። ኣለኹም እንታይ ድብል ኣሎ እምበኣር፣ እቲ ናይ ብሓቂ ዝጸምአ ምንጨይ ምንጩ ዝገበረኒ ናይ ብሓቂ ወሓዚ ማይ ህይወት ክኾነ፣ እንደገና ኸኣ ኣቦ ክኾነ ይብላ። እቲ ዘይኣመነኒ ብኻልእ ምኽንያታት ዝፈርህ ፍንፉን ነገር ዝገብር ቀታሊ ነፍሲ፣ ሓሳዊ፣ መንዝርና፣ ጥንቁልና ዝገብር ግና ኣይምሰሎ። መወዳእትኡ ኣባይ ክኸውን ግን ብፍርዲ እዩ ክኸውን። መወዳእትኡ ብኣይ ክሓልፍ ግን እንታይ ክኾኖ? ፍርዲ ክኾኖ። ፍርዲ ክኾኖ። ጊዲኡ ሓውን ዲንን እዩ ክኸውን። ስለዚ ብዝኾነ ዓይነት መገዲ ንኺድ፣ መወዳእታና ኣምላኽ እዩ። ምኽንያቱ ኦሜጋ ንሱ ጥራሕ እዩ። ካልእ ኦሜጋ የለን። መወዳእታ ዋላ ሓደ መወዳእታ የለና፣ ካብ ኣምላኽ ወፂና እንውድኦ መገዲ የለን። ብዝኾነ ዓይነት መገዲ ንኺድ ኣሕዋተይ፣ መወዳእታና እሱ እዩ። ንኣምላኽ ንምረጾ። ነቲ ምድሓን ዕድል ረኺብናዮ ዘለና ናይ ንስሓ ዕድል ንቀበሎ። እግዚኣብሔር ከኣ ማይ ህይወት ክበና እዩ። እግዚኣብሔር ከኣ ከም ውሉድ ክቕበለና እዩ። ምናልባሽ ነዚ እምነት እዚ ተጠራጢርናዮ ብሓድሽ ነገር ጥራሕ ንዘናጋዕ፣ ሓድሽ ነገር ብምስማዕ ጥራሕ ኢንጆይ ንገብር ሰባት እንተኾይንና፣ ከም ድሌትና ንመላለስ እንተኾይንና፣ ምናልባሽ ኣብ ምንዝርና እንተለና፣ ምናልባሽ ኣብ ጥንቁልና እንተለና፣ ምናልባሽ ኣብ ካልእ ፍንፉን ህይወት እንተለና ግን መጨረሻና ኸዓ እግዚኣብሔር እዩ ክረኽበና፣ ግናኸ ብድንን ሓውን ኢና ክንቅጻዕ ኣሕዋተይ። እዚ ኸዓ ካልኣይ ሞት እዩ። እግዚኣብሔር ካብዚ ይሰውረና። ስለዚ እዚ እምበኣር እዩ ሃዋርያ ጳውሎስ ነዞም ሰባት እዚኦም ዝምዕዶም ዘሎ። ኣይምሰልኩም፣ ኣይምሰልኩም። ከምዚኦም ኣማልኽቲ ጣዖታት ተምልኽዎም ዘለኹም ከምኡ ይኮነን። እዚ ኣምላኽ እዚ ብጽድቂ ዝፈርደሉ ግዜ ኣሎ። ሕጂ ግና ናይ ንስሓ ዕድል ይሂቡ ዘሎ። ንሱ ኣልፋ እዩ፣ ንሱ ኸዓ ኦሜጋ እዩ። ስለዚ ብወላ ሓደ ነገር ኣይድረትን እዩ፣ ብወላ ሓደ ነገር ኣይክልከልን እዩ። መጀመርያ ንሱ እዩ፣ መወዳእታ ኸዓ ንሱ እዩ። ካልእ መወዳእታ የለን። መወዳእትኡ ዜርኩም ዜርኩም ኣብ ኣምላኽ ክኾነኩም። ግናኸ ክልተ ዓይነት እዩ፣ ወይ ህይወት እዩ ወይ ከዓ ፍርዲ እዩ ኢሉ እዩ ዘጠንቅቖም ዘሎ። ስለዚ ንሕናኸ ኣበይ ኣለና? ውሳኔና ከም እንታይ ክኸውን ዘለዎ ኣሕዋተይ? ውሳኔና ርዱእ ህይወት ክኸውን፣ ንንስሓ ዕድል ሂብና ከሎ ኣምላኽ ክንንሳሕ እሞ ህይወት ክንረክብ፣ ከም ውሉድ ድማ ምስኡ ክንነብር እዩ ዕላማ። እሞ ምናልባሽ ነዚ ቃል እዚ ብሰዓት እዚ ትሰምዕዎ ዘለኹም ከም ሰብ ኣቴና ንኣምላኽ ደሪትኩሞ ከም ዝመሰለኩም ክትመላለሱ ዘይኮነስ፣ ኦሜጋ ኸዓ ኣምላኽ እዩ። መጨረሻኹም እትረኽብዎ ኣምላኽ እዩ፣ ካልእ ኣይኮነን። ግናኸ በየናይ ምርካብ ኢኹም ትረኽብዎ? ብህይወት ዲኹም ትረኽብዎ ዋላስ ብፍርዲ ኢኹም ትረኽብዎ? እዚ ንህይወትኩም ክትሓቱ እሞ ክትምልሱ ኸዓ ንምዕደኩም። ጽን ኢልኩም ስለ ዝሰማዕኹምኒ እግዚኣብሔር ይባርኩም። ምናልባሽ ነዚ ሓሳብ እዚ ተረዲእኩም፣ ኣነ ንኣምላኽ ብትኽክል ክፈልጦ ክንሳሕ ይደሊ እየ። መወዳእታይ ከኣ ምስ ኣምላኽ ግናኸ ንህይወት ክኸውን እምበር ንፍርዲ ክኸውን ኣይደልን እየ ትብሉ፣ በዚኣ ትስዕብ ዘላ ጸሎት ምሳና ሓቢርኩም ክትጽልዩ ንምዕደኩም፣ ንመኽረኩም። እግዚኣብሔር ይባርኩም። ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፍቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእመን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ኣብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጎይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሔር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ፣ ኣምላኽ ምስ ኩላትና ይኹን። ኣሜን።